ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ ኣርእስቲ ብዙሕ ኣብ ህይወትካ ትምነዮን ሃረር ትብሎ ዝነበርካን ረኺብካ፣ ህይወትካ ብዙሕ ጸጋታት፣ ብዙሕ ጽቡቕ ከለዎ፣ የግዳስ ዕጋበት ክትስእን ከለኻ፣ ዕጋበት ክትስእኒ ከለኺ፣ እዚ ሰብ እዚ፣ እዚ ስምዒት እዚ ንዓኻ ወይ ንዓኺ እንተሎ፣ ሓደ ንበይንኻ ኣይኮነን፣ ንበይንኺ ኣይኮነን። ካልኣይ ድማ ካበይ መጺኡ ምፍላጥ ኣገዳሲ እዩ። ሶ እዛ ቪድዮ እዚኣ ንብዙሓት ሰባት ኣብ ኤውሮጳ ኣብዚ ምዕቡል ዓለም ተሰዲድና ዘለና ሓበሻ ብትኽክል ክትትንክፈና ትኽእል እያ። ምኽንያቱ ዳርጋ ዝበዛሕና ብፍላይ ኣብዚ ምዕራባዊ ዓለም ዘለና ካብቲ ቀደም ዝነበርናዮ ህይወት ብተዓጻጻፊ ዝበልጽ ሰላም፣ ርጉእነት፣ ንበልዖን ንሰትዮን ብዙሕ ንጥዕናና ዘድሊ ጽቡቕ ክንክን፣ ጽቡቕ ትምህርቲ፣ ጽቡቕ ዕድላት ረኺብና ኣለና ኢና። ብዘይ ምግናን ንዓና ይኹን ስድራ እንተለካ ድማ ንደቅኻ። ሶ እንታይ ማለት እዩ? በቲ ኖርማል ቋንቋ ንኸተመስግን ክሽገርን ክትጽገምን ኣይግባእን፣ ወይ ድማ ህይወትካሲ ዕጋበት ክህልዎ ምኽንያት ኣለዎ እዩ። እንተኾነ ዘይዕጉብነት ካብ ኣብ ኣፍሪቃ ዘሎ ኣብዚ ምዕቡል ዓለም ዘሎ ይበዝሕ። ካበይ ከም ዝመጸ ድማ ክንሪኦ ኢና። It's very important እዛ ቪድዮ ክሳብ መወዳእታ ክንሪያ፣ ምኽንያቱ ብዙሕ ክትንክፈና ዝኽእል ነጥብታት ክንረክብ ኢና። ብፍላይ ድማ ኣብ ጽቡቕ ደረጃ እንተለኻ እንተለኺ ንዓኺ ዝያዳ ክትትንክፍ ትኽእል እያ። ሶ ካብ መጀመርያ ላይክ ሃብዋ፣ ክሳብ መወዳእታ ተኸታተልዋ። ሓደ ነገር ብዙሕ ነገራት ድማ ተማሂርኩም ክትመጹ ኢኹም። And I hope ኣብ ህይወትኩም ከንጸባርቕ። ሶ ከየናዋሕና let's go. Alright, point number one, reasons why someone is never satisfied with anything. So ካብቶም ምኽንያታት ዘይዕጉባት ንኽንከውን ዝገብረና ኢና ንርኢ ዘለና። Number one, chasing the wrong things. ደድሕሪ ጽላሎት ምጉያይ። ክንዲ ምንታይ ቀልጢፍካ ትኸይድ ኣለኻ? ብመኪና ዲኻ ትኸይድ ኣለኻ? ብነፋሪት? ኣይተርክቦን ኢኻ ኩሉ ግዜ እዩ። ስለዚ what are you chasing? ኩልና ኣብ ህይወትና ንኽንረኽቦም ንቃለሶም ነገራት ኣለውና። እሳቶም እቶም ትኽክል ዘዕገቡና ድዮም ኣየዕግቡናን ምፍላጥ ግን ኣገዳሲ እዩ። እዛ ቪድዮ እዚኣ ብትኽክል ንዓይ ኣብ ጉዕዞ ህይወተይ ዘጋጠመትኒ እየ ዝነግረኩም ዘለኹ። ስለዚ ካብ ተመክሮ ናተይ እውን ሼር ክገብር እየ። One key reason why someone wouldn't be satisfied with anything they have is because they're chasing the wrong things, such as money, power, looks, clothes, whatever. So ሓደ ካብቲ ዘይዕጉብነት ዝፈጥረልና ዘሎ ነጥቢ፣ ቀዳማይ ካብቶም ዓበይቲ ነጥብታት፣ እቶም ንሕና ንሃድኖም ዘለና፣ ደድሕሪኦም ንጎይ ዘለና፣ ንዓና ንሶም ኣይኮኑን ዘሐጉሱና። እንታይ ክኾኑ ክእሉ ደድሕሪኦም ንጎዮም ዘለና? ገንዘብ፣ ስራሕ፣ ዕቤት፣ መልክዕ፣ ሓይሊ ወይ ከዓ ፓወር፣ ከምኡ እውን ክሎዝስ፣ ክዳውንቲ፣ ወርቂ፣ ደኮሬሽን ገዛ፣ ዝተፈላለዩ ነገራት። ከምዚ እንተረኺበ፣ መኪና እንተረኺበ፣ ከምዚ እንተረኺበ፣ ከምዚ እንተረኺበ፣ ደድሕሪ ነገራት ንጎይ ኣለና። ኩላቶም እዚኦም ነገራት በየን ትፈልጡ? ቅድሚ ሕጂ ትምነይዎም ዝነበርኩም። ብቕልል ዝበለ፣ ስደት ከይመጻኻ ከለኻ ኣብ ኤሮጳ ጥራይ ኣብጽሓኒ እምበር ኣታ ኣምላኽ፣ ኣብዚ ጥራይ ኣብጽሓኒ፣ ኣብ ኣሜሪካ እምበር ኣብጽሓኒ፣ ድሕሪኡ ኩሉ ሕጉስ ክኸውን እዩ። Did it happen? ኣጋጢሙና ዶ ኤሮጳ ምስ ኣተና ወይ ኣሜሪካ? No, no, it didn't. ንኣብነት ኣነ ብክንደይ ጸሎት ጥልያን ጥራይ ኣብጽሓኒ ገለ ብል ነይረ። ጥልያን ምስ በጻሕኩ ድሕሪ ሰሙን maybe 10 መዓልቲ ወሲደ ክኸውን ታንኪ ክብል፣ ድሕሪኡ በጃኻ ካብዚ ዓዲ ውጽኣኒ ጀሚረ። ካብ ጥልያን ኣውጽእኒ፣ በጃኻ ወረቐት ኣውህበኒ። It never stops. ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. እዚ ድማ ክንሪኦ ኢና፣ መወዳእታ ክንሪኦ ኢና፣ ካበይ ዝመጽእ ኸዓ እቲ ጠንቂ ናቱ ክንሪኦ ኢና። So እዚ ኩሉ ግዜ ኣብ ኢድካ ዘሎ ዘይምጥማት ሓደ ጸገም ምዃኑ። They are not aware they are doing this, so they try adding more and more to their cup, hoping that it will be filled. ስለዚ እንታይ ይስምዓና ኸ? ሓደ ነገር ምስ ረኸብና፣ ኣሃ፣ ካብዚ ብዙሕ እንተረኺበ፣ ብዙሕ ገንዘብ እንተረኺበ፣ ጽቡቕ ገዛ እንተረኺበ፣ ጽቡቕ ስራሕ እንተረኺበ፣ ንላዕሊ እንተወሲኸ፣ ሓይሊ እንተረኺበ፣ ገለመለ፣ ኩሉ እዚ እንተረኺበ ከምዚ ክኸውን እየ ክንብል ደድሕሪኡ ንጎይ። But it's not luck። ምውሳኽ ኣይኮነን ዕጋበት ዘምፅኣልካ፣ ክንሪኦ ኢና። እቲ ምውሳኽ ኣብኡ ኣይኮነን ዘሎ። እቲ ትኽክል ከምፅኣልካ ዝኽእል ዘይምርካብ፣ ዋላ ሓንቲ ክንዲ ዝረኸብካ ርኸብ፣ it doesn't add anything. The problem is they are holding the wrong cup. So እቲ ክንዲ ምንታይ ሒዝካ ኣለኻ ኣብታ ኩባያኻ ወይ ኣብታ ህይወትካ ኣይኮነን። እታ ኩባያ ጠቕላላ እያ ጌጋ ዘለዋ። ስለዚ እቲ ሕቶ እሱ እዩ። ንውዑ ምድብዳብ፣ ገንዘብ ድዩ ገለ ድዩ ገለ ምውሳኽ፣ ዕጋበት ዝህቦም ኣለዉ፣ ዘይህበካ እንተሎ ግን ካብኡ ምውሳኽ ለውጢ ኣየምፅእን እዩ። ቲፕ ወይ ምኽሪ እንታይ ኢና? If you think this is you, take time to ask yourself if you are in the wrong lane or holding the wrong cup. So እዚ ነገር እዚ ኣብ ህይወትካ ይስምዓካ እንተሎ፣ ብዙሕ ግዜ ከይፀሓፈለይ ይፈልጥ እየ። ቀዳመይቲ ክንሓታ ዘለና ነብስና እንታይ እዩ? እዚ ዝኸዶ ዘለኹ መንገዲ ትኽክለኛ መንገዲ ድዩ? ኣብ ልክዕ ኣብ መኪና ኣብ ሃይወይ ክንዝውር ከለና መንገዲ ሒዝካ ኣለኻ፣ ሕግታት እናሓለኻ ትኸይድ ኣለኻ፣ በቲ ዝገድለየካ ፍጥነት እውን ትኸይድ ኣለኻ። ጌጋ ዳይሬክሽን ሒዝካ እንተለኻ እንታይ ክትገብር ዘለኻ? መሊስካ ኢኻ ትጠፍእ ዘለኻ። ከማ ጌርኩም ሕሰብዎ። ስለዚ እቲ ንገብሮ ዘለና ከይከውን ይኽእል እዩ እቲ ሓጎስ ዘይህበና ዘሎ፣ ዕጋበት ዘይህበና ዘሎ። እቲ ጉዕዞ፣ እቲ መንገዲ ንባዕሉ ተጋጊናያ ስለ ዘለና ክኸውን ስለ ዝኽእል ምሕሳብ የድልዮ። ስለዚ ቀዳመይቲ ነጥቢ ብጣዕሚ ሓያል ንሪኢና ኣለና። Number two, they are trapped. So ሓደ ቀዳመይቲ wrong direction ወይ ከዓ wrong things pursue ንገብር ነና። ድሕሪኡ ድማ ትራፕ ከዓ መፃወድያ ከዓ ክኸውን ይኽእል እቲ ህይወትና። እዚኣ ረእይዋ ሕጂ። Think of the corporate worker who earns big money but can't relax because if they did, they might cause their company to crumble into nothing and lose it all. So ንኣብነት ገለገለ ትፈልጥዎም ሰባት ኣለዉ፣ ፅቡቕ ስራሕ ኣብ ሓደ ብሉፅ ካምፓኒ ዝሰርሑ፣ እኹል ደሞዝ፣ ፅቡቕ ገንዘብ ዝእትዉ ኮይኑ ዝስምዓኩም፣ ዋላ ብዙሕ ገንዘብ ዝእትዉ እውን እንተኾነ ዕረፍቲ የብሉን ግዜ ናቶም። ስለምንታይ? ምኽንያቱ ኣገዳሲ ኣብታ ካምፓኒ እንተኮይንካ፣ ካምፓኒታት ድማ ደምካ መፅአን ዝወስዳ እየን። ስለዚ ኣመና ክሰርሕ ኢኻ። ስለዚ ሰሪሕካ ገንዘብ ምስ ኣምፀኻ ገዛ ትገዝእ፣ ዓቢ መኪና ይግዛእ፣ ላይፍ ስታይል ናትካ ኤክስፐንሲቭ ይኸውን። So ናይ ሚልዮን ገዛ ይግዛእ፣ ናይ መካይን ኩሉ ነገርካ። ብኻልእ ኣዘራርባ መፃወዲ ኣቲኻ ኣለኻ። እቲ ገዛ ክኽፈል ኣለዎ፣ እቲ መኪና ክኽፈል ኣለዎ። እቲ ዝፈጠርካዮ ኢሜጅ ክትዕቅቦ ክትክእል ኣለካ። ነዚ ክትዕቅብ ከዓ ለይትን መዓልትን ክትሰርሕ ኣለካ። ብመንፅሩ ስራሕካ እንተጉዲልካ ካብ ስራሕካ ክትስጎግ ትኽእል ወይ ድማ እቲ ካምፓኒ ፌል ክገብር ይኽእል። እዚ ድማ CEO ኣብ ዓቢ ደረጃ ዘለዉ ማናጀርስ ፀቕጢ ዘለዎም ዓቢ እዩ። እቲ ዝፈጠርዎ ላይፍ ስታይል ክገድፍዎ ኣይክእሉን እዮም። ካብኡ እንተወሪዶም ብዙሕ ነገራት ዝፅበዮም ስለ ዘሎ ትራፕ ይኾኖም፣ መፃወድያ ኮይኑ ይሕዞም። ካልኣይቲ ነጥቢ ክንርኢና። They say the best workers are those who are good at what they do and have children. እንታይ ይብሉ እስከ እዞም ካምፓኒታት? እቶም ዝበለፁ ሰራሕተኛታት ንፉዓት ሰባት ግን ቆልዑ ዘለዎም እዮም ይብሉ። ስለምንታይ እስከ? ዘገርም እዩ። ስለምንታይ? ምኽንያቱ ክንዲ ምንታይ ወላ ፀቕጢ ግበረሎም፣ ቆልዑ ስለ ዘለዎም ሓላፍነት ኣለዎም። ኣብ ደስ ዝበሎም ክኸዱ ይክእሉን እዮም። ሲንግል ሰብ ባዕልኩም ትፈልጡ ኢሉ ሓደ ዓመት ኮፍ ክብል ይኽእል እዩ። በዓል ሓዳር ቆልዑ ዘለዎ ሰብ ግን ከምኡ ክገብር ኣይክእልን እዩ። So they know, they press you፣ ፀቕጢ ይገብሩልካ፣ ተፀሚምካ ኢኻ ትኸይድ። ስለዚ ሓደ ሓደ ሰባት መፃወድያ እዩ እቲ ስራሕ ናትና፣ መፃወድያ ኮይኑ ይሕዝና። እቲ መፃወድያ ብኸመይ ጌርና ነበርትዖ መሊስና? ገዛውቲ ብምግዛእ፣ ዕዳና ነብዝሕ፣ ላይፍ ስታይልና ኣዝዩ ክቡር ብምግባር ናይ ግድን ክሳብ ትንፋስና ትወፅእ ከም ንሰርሕ ንኸውን። እዚኣ ክሳብ ዘየስተውዓልና መሊስና ኣብቲ ዓዘቕቲ ከንሕምብስ ክንነብር ኢና። Watch out. Maybe they have ከምኡ እውን ቶክሲክ ፓርትነር፣ መፃምድትኻ ብዙሕ ነገር ልዕሊ ዓቕምኻ ዝፅበ እንድሕር ኮይኑ ኣበርቲዕካ ክትሰርሕ እውን ክትግደድ ትኽእል ኢኻ። ናብታ ሳልሰይቲ ቅድሚ ምሕላፍና እዛ ሕመረት ዓወትን ሓጎስን ትብል ምስዚ ኣርእስቲ እዚ ብትኽክል ክትከይድ ትኽእል፣ ብዙሕ ንዑ ክሕግዝ ዝኽእል ምኽርን ሓሳባትን ዘለዋ እያ እሞ ኣብ ላይብረሪ ናትኩም ክትህሉ ደስ ይብለኒ። ሊንክ ኣለኩም ኣብ ታሕቲ፣ ካብ ከባቢኹም ክትገዝእዋ ትኽእሉ። ኣከፋፈልቲ ኣለዉ። ቁፅሪ ሰለስተ፣ focus on the things they don't have. ሓደ ካብቲ ዘይዕጋብነት ዝፈጥረልካ እንታይ እዩ? ዘለካ ገዲፍካ ኣብ ዘየብልካ ጥራይ ትጥምት ኣለኻ። One way to keep yourself perpetually dissatisfied is to keep thinking about what you don't have. ንዘይብልካ ትጥምት ኣለኻ፣ ኩሉ ግዜ ዕጋበት ኣይክህልወካን እዩ። ብርግፅ ክንዲ ምንታይ ሃብታም ኢኻ፣ ኤሎን ማስክ ኩን ጀፍ ቤዞስ ኩን እቶም ዝሃብተሙ ናይ ዓለምና፣ ስቲል ከምኦም ከለኻ እውን ዝጎድለካ ነገር ክህሉ እዩ። Trust me. ስለዚ ዘይብልካ እንተጠሚትካ ሓጎስን ዕጋበትን ኣይክህሉን እዩ ምሳኻ። There will always be things you don't have. So ኩሉ ግዜ ንዘይብልካ ነገር ክህሉ እዩ። ክንዲ ምንታይ ገንዘብ ኣለካ ዘይብልካ ነገር ክህሉ እዩ። ሓደ ዓቢ ገዛ እንተለካ ፓላሶ የብለይን ክትብል ኢኻ። ፓላሶ እንተለካ 10 ፓላሶ የብለይን። There's always something to look for። ስለዚ ሓንጎልና ኮንትሮል ክንገብሮ ክንክእል ኣለና። So your focus will determine if you will be satisfied or not። ስለዚ እቲ ናትካ ኣተኩሮ ኣመለኻኽታ ንሱ እዩ ዝውስኖ ዕጉብ ዲኻ ዘይዕጉብ ንኽትከውን። ምኽሪ፣ train your mind to focus, to be grateful for the things you have። ንሓንጎልና ኩሉ ግዜ ክንቆጻጸሮ ኣለና። ንግሆ ተንሲኻ ኣመስጋኒ ኩን ዝበሃል ነዚ እዩ። ንግሆ ተንሲኻ ሄይ ተመስገን ነዚኣ ዝሃብካ፣ ናብቲ ዘለና ንጠምት። ጥዕና ዝሃብካኒ፣ ነዛ ብርሃን ከርኢ ዘፍቀድካለይ፣ በቲ ዘለና ነገራት ነመስግን። ምኽንያቱ where your focus goes, your energy flows ይብሉ። ሓሳባትካን እቲ ኣተኩሮኻን ኣብ ዝኸዶ ሓይልኻን ኤነርጂኻን ፈጠራውነትካን ኣብኡ እዩ ዝኸይድ። ስለዚ እዚ የብለይን ክትብል ተጀሚርካ ናይ ምስቁርቋር መንፈስ ክመፀካ እዩ። ዝለ እንተኢልካ መሊስካ ብለሲንግ ናብ ህይወትካ ንክመፅእ ክትዕድም ኢኻ። ስለዚ ኩሉ ግዜ ንዘለና እናዘከርና ኣመስገንቲ ንኹን። Very important። Number four, set the expectations too high። ሓደ ካብቲ ዘይዕጉብ ዝገብረና ኣብ ህይወትና እዩ ትፅቢታትና ሰማይ ስለ ዝኾኑ፣ ኣብ እምባሴራ ስለ ዘቐመጥናዮ እቲ ትፅቢታት ናትና ንዕኡ ንክንበፅሕ ከቢድ ይኾነና። እንታይ ማለትና እዩ? Most people dream about things, career success, travel, fame, admiration, love, and sex among those things that people like to fixate so much and pursue them furiously. So እንታይ ንብል ኣለና? መብዛሕትኡ ሰብ ኣተኩሮ ናቱ ትኽ ዝበለ ወይ ከዓ ዘይተዓፃፀፍ ኣተኩሮ ኣብ እንታይ ኣሎ? ኣብ ዓወት፣ ኣብ ስርሑ ክዕወት፣ ክጓዓዝ። ብዙሕ እኳ ኩሉ ሰብ ዝብሎ እዩ፣ ግን እንተጌርካዮ ፍሉይ ግን ኣይኮነን። ንዓለም ምሉእ ክዞራ ዝደሊ፣ ውሩይ ክኸውን፣ ዝና ክህልዎ ዝደሊ፣ ሰብ ከድንቖን ከኽብሮን ዝደሊ፣ ክፍቀር ንደሊ፣ ከምኡውን ሴክስ ከዓ ብዙሓት ሰባት ዝምነይዎ። ሓደ ካብቲ ብዙሕ ሰብ ኣብኦም የተኩር። እንታይ ምዃኖም እዞም ነገራት ግን ኣስተውዒልካ ክትሪኦም ኣለካ። እንተረኺብካዮም፣ ብዘይ ርድኢት ተረኺብካዮም ዋላ ሓንቲ ትርጉም የብሎም። ክንሪኦም ኢና እንታይ ማለትና ምዃኑ። These things for sure can make you happy temporarily። እዞም ነገራት ዝበልናዮም ኩሎም ንግዚኡ ሕጉስ ክገብሩካ ይኽእሉ እዮም። ኣብቲ ዝበለፀ ቦታ ክኸይድ ኢልካ ትምነዮ ዝነበርካ ምስ ከድካ፣ ያ ሓደ መዓልቲ ክልተ መዓልቲ ሰሙን ክትሕጎስ ትኽእል ኢኻ። After that ኖርማል ቦታ ይክኸውን፣ ኖርማል ነገር ይክኸውን። ኩሉ እቲ ትደልዮ ትምነዮ ዘለኻ ክትበፅሖ ኢኻ። ክንደይ በፂሕኩም ኣለኹም ድሮ? ኤውሮጳ ክበፅሕ ኢልካ ትምነ ነርካ፣ በፂሕካ ኣለኻ፣ በፂሕኪ ኣለኺ። ድሕሪ ሰሙን ክልተ ሰሙን it's very very normal። So እንታይ ዳ ኢና ክንገብር ዘለና? እዚ ነገራት እዚ ከምዚ እንጥምቶም ዘለና ብዘይ ምስትውዓል እንተኮይኑ ቀፃልነት ዘለዎ ዕጋበት ክቡና ኣይክእሉን እዮም። እዚ ድማ ትፀገምና ሓደ። ስለዚ ኣብ እቲ ትፅቢታት ናትና ዝንቡዕ ስለ ዝኾነ እንታይ ከም ዘለና ብዘይ ምስትውዓል ስለ ንኸይ ዘለና እዩ። They alone can make you satisfied. Expectation is the mother of disappointment። ስለዚ በይኖም ክዕውቱኻ ኣይክእሉን እዮም። እታ ቀዳመይቲ ምስጢር ዘይዕጋብነት ድማ ትፅቢታትካ ካብ ዓቐን ንላዕሊ ምስ ዝኸውን። ቆፀራ ምስ ሰብ ትገብር መዓት ትፅቢታት ጌርካ ትኸይድ። ሰብ ክመፀካ የብለካ መዓት ትፅቢታት ትገብር ኣብ ልዕሊ። እዚ ትፅቢታት ናትካ ድማ ኩሉ እቲ ሓጎስካ ዕጋበትካን ዝሰርቆ ዘሎ። ስለዚ ምስጢር እንታይ እዩ? Remind yourself often to keep your expectations as low as possible። ኩሉ ግዜ ንሓንጎልካ ትፅቢታትካ ታሕቲ ንክኸውን ኣጉድሎ። ምኽንያቱ ትፅቢታት ዘይብልካ ኩሉ ግዜ ክትሕጎስ ትኽእል ኢኻ። ንሰብ ክትገብር ከለኻ ይምሰክ። ዝኾነ ነገር ንሰብ ክትገብር ከለኻ እውን ትፅቢታት ኣይትግበር። ምኽንያቱ ትፅቢታት ሓጎስካ ዝሰርቕ ሓይሊ ስለ ዘለዎ። ስለዚ ትፅቢታትና ኩሉ ግዜ ነጉድሎ፣ መጠን ዝጎደለ መጠኑ ዕጋበት ክህልወና እዩ። Number five. Let's go. Number five, facing bigger issues others don't see. Yes. ዘይዕጋበት ክህልወካ ይኽእል እዩ። ሓደ ሓደ ግዜ ግን ሰባት ኣለዉ ኣብ ከባቢና ንሪኦም፣ መልክዖም ፅቡቓት፣ ፅቡቕ ስራሕ ዘለዎም፣ ፅቡቕ ናብራ ዘለዎም፣ ዳርጋ ብኩሉ ሲ ፐርፌክት ህይወት ኣለዎም። ንዓና ዝኾነ ምኽንያት እውን ንክጭነቑን ሕማቕ ክስምዖምን ሲ ኣይርድኣናን እዩ። ለንቀነ ኣብዚ እዛ ቪድዮ ዝገብረላ ዘሎ ቅንያት ሓንቲ ጓልሲ፣ ሓንቲ ቶፕ ሞዴል ዝነበረት፣ ውርይቲ ዕውት ኣብ ህይወት ዝነበረት ሲ ነብሳ ቀቲላ ፅንያ። ስጂ መብዛሕትኡ ሰብ ሲ ግር እዩ ዝብሎ። ከምዚኦም ሰባት እዚኣቶም ኩሉ ነገር ሲ ኣለዎም። ኮሜድያንስ ክኾኑ ይኽእሉ፣ መስሓቕቲ ምስ ሰብ ኩሉ ግዜ በቃ ኣፎም ፍሽኽታን ሰሓቕን ዘለዎ። ኣብ ውሽጦም ግን እንታይ ፀገም ኣለዎም? ዝኾነ ሰብ ኣይፈልጦም እዩ። ብዙሕ ዝስሕቕን ብዙሕ ዝሕጎስን ሰብ እቲ ቀንዲ ግዳይ ናይዚ ፀገም እዚ ዝኸውን ድማ እዩ። ምኽንያቱ ኩሉ ግዜ ሕጉስ እዩ፣ ፅቡቕ እዩ ዘሎ ስለ ዝበሃል ሽግርካ ዝፈልጠልካ ሰብ የለን። ሽግርካ ዝፈልጠልካ ሰብ ኣይትረክብን ኣይረኽቡን እዮም። That's why ቀንዲ ዝህሰዩ እሳቶም ይኾኑ። ስለዚ እቶም ሰባት ብደገ ትሪኦም ዘለኻ ኩሉ ከለዎም ክጭነቑ እንተሪኻዮም ኣይትፍረዶ። You don't know ኣብ ሓንጎሎም እንታይ ይካየድ ኣሎ፣ እንታይ ጸገማት ጸይሮም ይኸዱ ኣለዉ ትፈልጦ ነገር የብልካ። ጽቡቕ መልክዕ ስለ ዘለዋ፣ ህይወታ ኩሉ ወይ ከኣ መዓት ኣታዊ ስለ ዘለዎ፣ ሕጉስ ወይ ኩሉ ነገር ዘለዎ ይምሰልካ። ብዙሕ ጸገማት ኣብ ውሽጡ ክህልዎ ይኽእል እዩ፣ ንዓኻ ዘይትፈልጦ፣ ዘይረኣየካ። ስለዚ ኩሉ ግዜ ተቐዳዲምካ ጃጅ ዘይምግባር። Alright, so many people are battling bigger demons that they are not able to enjoy what's in front of them. ስለዚ ብዙሕ ሰብ ነቲ ኣብ ኢዱ ዘለዎ ጸጋታት ንኸየስተማቕር ዝጻብኦ ሓይሊ ኣብ ውሽጡ ንስኻ ዘይትርእዮ፣ ንስኺ ዘይትርእዮ ክህልወካ ይኽእል እዩ። ከምኡ ድማ ኣብ ህይወትና ኩሉ ከለና ዝጻብኣና ሓይሊ ኣብ ውሽጥና ክህልወና ይኽእል እዩ። ነዚ ሓይሊ እዚ ስቕ ኢልና ዕድል ኣይንሃቦ። ክንጽዕር ክንክእል ኣለና፣ ክንስዕሮ። ሓያል እዩ። ልዕሊ ኩሉ ሰብ ክሕግዘካ ዕድል ኣይትህብን ኢኻ። ሕጉስ ትመስል ተኾይንካ፣ ዕዉት ተኾይንካ፣ ብፍላይ ዕዉት ሰብ፣ ሕጉስ ሰብ እንድሕር ኮይኑ ሰብ፣ ሰብ ክሕግዞ ኣይደልን እዩ። ምኽንያቱ እቲ ጭንቀት ዘለዎ ኩሉ ግዜ ጭንቀቱ ስለ ዝነግር ሓገዝ ክረክብ ይኽእል እዩ። እቲ ሕጉስ ወይ ከዓ እቲ ዕዉት ግን ክሕግዞ ኢሉ ሰብ ስለ ዘይብገስ ኩሉ ግዜ ዝጉዳእ ንሱ እዩ ዝኸውን። ስለዚ ክንጥንቀቕ ኣለና። ክንዲ ምንታይ ዕዉታት እዮም ሰባት ጸገም ከጋጥሞም ከም ዝኽእል ምፍላጥ የድሊ። Number 6, believing what advertisements tells you. Yes, of course. ቴሌቪዥን ውልዕ ከተብል፣ ቴሌፎንካ ትንክፍ ከተብል ክትብል፣ ሄይ፣ ሄድፎን ሓድሽ መጺኡ ኣሎ፣ ከምዚ መጺኡ ኣሎ፣ ሜክኣፕ ሓድሽ መጺኡ ኣሎ፣ ኣከዳድናኻ፣ ኣቀማቕማኻ፣ ኩሉ ክፋል ናይ ኣካላትካ፣ ቴሌፎንካ፣ ገዛኻ፣ ኩሉ ገለ ጉድለት ከም ዘለዎ ዝነግረካ መሊኡ እዩ። ስፖርት ግበር፣ ኣካላትካ ጽቡቕ የለን። ስለዚ እዚ ኩሉ እንድሕር ዘየስተውዒልካሉ እንታይ ዝገብረካ? ጭንቀት ይፈጥረልካ፣ ዕጋበት ከም ትስእን ይገብረካ። ክዳንካ እኹል ኣይኮነን፣ ዝገበርካዮ፣ ብፍላይ በዓል ኢንስታግራም፣ እዚ ናይ ደገ ናይ ምርኣይ ክፋላት ትርኢ ተኾይንካ፣ ዋላ ኣብ ቲቪ እውን ከምኡ ዓይነት ትሕዝቶ ትርኢ ተኾይንካ፣ ዲፕረስ ገብረካ፣ ኦፍ ኮርስ። ምኽንያቱ ህይወትካ ብመንጽሮም ክትሪኦ ከለኻ ታሕቲ እዩ ዘሎ። ዋላ ኣብ ሶሻል ሚድያ ክትሪኡ ከለኹም ከዓ ተጠንቀቑ። ዩቱብ ዋላ ክትሪኡ ከለኹም ኩሉ ግዜ ናይ ስታይል ገዛ ከምዚ ገዚእና፣ ከምዚ ገዚእና ዝብሉ ኣይትረኣዩ። ምኽንያቱ ብመንጽሩ ንዓኻ እዮም ዝጸልዉኻ ዘለዉ። ኣብዚ ናተይ ርኢኹም እኳ ከምኡ ዝስምዓኩም ኣይመስለንን። ዝረአ እውን የለን። ብሓፈሻ ግን ኩሉ ግዜ ምስትውዓል የድልዮ። እቲ ብቴሌቪዥን ብኣድቨርታይዝመንት ዝመፀና ነገራት ነቲ ዕጋበት ናትና ሓደ ካብቲ ዝሰርቕ እዩ። ምኽንያቱ ኣድቨርታይዝመንት እንታይ ዝገብር? ዘይብልካ ነገራት ብኮኻ እዩ ዘፍልጠካ። ስለምንታይ? ክትገዛሎም ምንታን ንኸምኡ እዩ ተሰሪሑ። ስለዚ ከተስተውዕል ክትክእል ኣለካ። ኣይትፍረዶም። ኩሉ ግዜ ከምኡ ክገብሩ ከለዉ እንታይ ኣነ ኣድቨርታይዝመንት ክርኢ ከለዉ ዋይ እታ ትሪክ ናቶም መረዮም እዚያስ ንሰባት ከምዚ ክገብሩ ኢሎም እየ ብዛዕባ እቲ ዝገብርዎ ዘለዉ እየ ዝፈላስፍ ክጸልዉንሲ ብዙሕ ዕድል ኣይሂቦምኒ እየ። ሕጂ እየ ዝብላ ዘለኹ እምበር ሓሲበሉ እውን ኣይፈልጥን እየ። But watch out፣ ኩሉ ኣብቲ ኢንስታግራም ትርእይዎ ገለመለ ተጠንቀቑሉ። ሰባት ኣብ ፍሉይ ግዜ ዝተሳእልዎ ስእሊ መዓልታዊ ህይወቶም ጌርኩም ኣይትውሰድዎ። ወይ ድማ ኣብ ሓደ ግዜ ዝተሳእልዎ ስእልታት በብመዓልቲ ክእትውዎ ከለዉ መዓልታዊ ህይወቶም ከምኡ መሲልኩም ኣብ ጭንቀት ከይትኣትዉ። እዚኣ እውን ኣገዳሲት እያ። እታ ሓገዝ እንታይ ኣብዚ? እቲ ኣድቨርታይዝመንት ዝጸልወካ ተኾይኑ ኣብቲ ቦትኡ ይትኺድ ወይ እቲ ትኸዶ ዘለኻ ኣውሕዶ። ምኽንያቱ ዘይዕግበካን ዘይሕጉሰካን ነገር ክቡር እዩ ንዓኻ። እዚኣ ዘረባ ክደግማ እየ። ሓደ ነገር ዘይሕጉሰካን ዘይሓጎስን ዘይዕጋበትን ዘምጻልካ ተኾይኑ እቲ ዝኸበረ ነገር ንሱ እዩ። ምኽንያቱ ሓጎስካ ዝሰርቕ ካብኡ ዝኸብር እንታይ ኣሎ? ካብኡ ዝኸፍእ እንታይ ኣሎ? ስለዚ ንሓጎስካ ከም ሓደ ዓቢ ህያብ ጌርካ፣ ከም ሓደ ብሉጽ ነገር ጌርካ ተኸባኸቦ። ስቕ ኢልካ ዝኾነ ሰብ ንሓጎስካ፣ ንዕጋበትካ፣ ነቲ መንፈስካን ክሰርቀልካ ኣይተፍቅድ። ዋላ እዚ ትሕዝቶ ናተይ ከምኡ እንተፈጢሩልኩም ብሓቂ እየ ዝብለኩም፣ stop it፣ ኣይትረኣይዎ። ምኽንያቱ your life is so precious። ህይወትኩም ሲ ኣዝዩ ጽቡቕ ነገር እዩ። ዝርብሸካ ነገር ኣይትእትወሉ። ንጽቡቕ ነገር ዶ ወደይ ሕማቕ ትእትወሉ ኢኻ። ስለዚ ነብስኹም ተኸናኸንዋ። ሕማቕን ጭንቀትን ዝፈጥረልኩም ነገር ብዘየገድስ ካበይ ይመጽእ ኣውሕድዎ ወይ ኢግኖር ግበርዎ። ኣነ ከምኡ እየ ዝገብር። ሕማቕ ዘምጽኣለይ ነገር ብጣዕሚ እየ ዝከላኸለላ ንነብሰይ። ምኽንያቱ ወይ ከሐጉሰኒ ኣሎ ወይ ከዘናግዓኒ ኣሎ፣ ካብኡ ሓሊፉ ግን ከጨንቐንን ከሕዝነንን ዝኽእል ነገር ክርኢ ባዕለይ ክመርጽ ኣይደልን እየ። Number 7, you become numb to happiness። ሓደ ሓደ ግዜ ድማ ሓጎስ፣ ሓንጎልና እውን ይጻብኣና እዩ ንሓጎስ። እንታይ ማለትና እዩ? እዚኣ እታ ቀንዲ እያ ኣብዚኣ። Let's blame our brains for it. It just stops getting high and happy. ኩሉ ግዜ ሓደ ነገር ሎሚ ዘሐጉሰና ዝነበረ ጽባሕ ክንድኡ የሐጉሰናን እዩ። ምኽንያቱ ኣዳፕቴሽን ስለ ዝገብር ሓንጎልና፣ ሄዶኒክ ኣዳፕቴሽን ይብሎ። ኩሉ ሎሚ ዘሐጉሰና ድሕሪ ሰሙን ኖርማል ገይሩ ይርኢ ሓንጎልና። ኩሉ ግዜ ካብኡ ዝበልጽ፣ ካብኡ ዝለዓሊ፣ ካብኡ ንላዕሊ ይደሊ። እዚ ኸዓ ፀገም እዩ። ምኽንያቱ ካበይ ኢኻ ክትፈጥር? ዋላ ኮሜዲ ትርኢኻ ተስሓቕካ፣ ናይ ሱዚኒኖ ከስሕቐካ ተቐንዩ ድሕሪ ሰሙን ይስልችወካ። ግን ሱዚኒኖ መዓልታዊ ንዓኻ ወይ ካልእ ንዓኻ ኢሎም ፍሉይ ክፈጥሩ ይክእሉን እዮም። So you have to be careful ኣብዚ ኸማን። So when the oxytocin worn off, yeah, it's easy to forget just how much we have and begin taking our situation for granted. ስለዚ ክንዲ ምንታይ ፅቡቕ ኣለና ድሕሪ ዝተወሰነ ግዜ ንርስዖ እሞ ሓንቲ ዘይብልና ኮይኑ ይስምዓና። Unless you make a habit of admiring what you have። ስለዚ ንሓንጎልካ ተቆፃፂርካ መዓልታዊ ተመስገን ብዘለኒ፣ በቲ ዘለካ ዕጋበት። Sometimes ሓደ ካብቲ ንዓይ ዝያዳ እቲ ዝበለፀ ናይ ህይወተይ ዝገብሮ፣ ወላ ኣዝዩ ሃብታም ኮይነ እውን ካብዚ ሕጂ ዘለኽዎ ንላዕሊ ፍሉይ ህይወት ክነብር ኢለ ኣይሓስብን እየ። Because I am happy right now and I want guard ነዚ ዘለኒ ክዕቅበ እየ ዝደሊ። ካብኡ ንላዕሊ ኣብቲ ደረጃ ምስ በፃሕኩ ከምዚ ክኸውን እየ ኢለ ዝገደፍኮስ የብለይን። Right now I am happy and I want to keep things like this። ዘሕጉሱኒ ነገራት ድማ መብዛሕትኦም ሓደ ካብቲ ዕጋበት ዝበኒ ንዓይ ዝብሎ ሓራ ስለ ዝኾንኩ ኣብ ዝደለኽዎ ግዜ ይሰርሕ። እንተዘይደልዮ እቲ ስራሕ I just stop it and get out. I can be anywhere. ኣይከይድን እየ ብዙሕ ግዜ because I am happy right here, but I can do that። እቲ ምርጫ ስለ ዘለኒ። ስለዚ እቲ ገንዘብ ብዝሒ፣ እቲ መኪና፣ እቲ ገዛ ኣይኮነን ደስ ዝብለኒ፣ እቲ ግዜይ ኣብ ደስ ዝበለኒ ከጥፍኦ ዕድል ምህላው ጥራይ ስለ ዝገብሮ ኣይኮንኩን፣ ምርጫ ስለ ዘለኒ። ኣብ ህይወት ዝበለፀ ምርጫ እዩ፣ the ability to choose, and that's what's important። ዕላማ ናትና ድማ ኩሉ ግዜ እሱ ክኸውን እየ ዝደሊ። ዘሐጉሰካ ነገር ምስ ዘሎ ሓፍ ኢልካ ናብኡ ክትከይድ፣ ዘሐጉሰካ ነገር እንተሎ ንዑ ክትገብር፣ ግዜኻ ኣብኡ ክተጥፎ ክትመርፅ ምኽኣል እቲ ዝበለፀ ፀጋ እሱ እዩ። እዚ ድማ ንዓይ ዕጋበት ዝበኒ። ነዚ ንክትበፅሖ ድማ ሚልዮን ዶላር ወይ ከዓ ቢልዮን ዶላር የድልየካን እዩ። Right now I have this and that's more than enough። እኹል ትሩፍ እዩ ንዓይ። ነዚ ንኸይከስር ጥራይ እየ ዝፅዕር ኣነ። Wherever I work, I want to keep what I have right now። እዚ ምርጫ ናይ ህይወት ክህልወኒ ስለ ዝደሊ። ነዊሕ ተዛሪበ። I hope እዛ ቪድዮ እዚኣ ደጋጊምኩም ክትሰምዕዋ፣ ምኽንያቱ መብዛሕትኡ ሰብ ፀገሙ ኣብዚኣ እዩ ዘሎ። I had this problem for very long። ንቅድሚ 2-3 ዓመት እየ ንመጀመርያ ዕጋበት ዝበኒ ስራሕ ረኺበ። ገንዘብ ይውስኽ፣ ደሞዝካ ይዓቢ፣ ስራሕካ ይፅብቕ፣ ኦፊስካ ይዓቢ። Nothing changes actually። መሊሱ ጭንቀት ፈጥረልካ፣ ይስልችወካ። ዋላ ምስ ዕሩኽ ትራኸብ፣ ኣብኡ ተራኺብካ ካልኣ ትስልቹ፣ ቬኬሽን ትኸይድ፣ ቦሪንግ። I've been there። ኣነ ኣጋጢመኒ እዚ። ስለዚ watch out። እቲ ንደልዮ ዘለና ነገራት ካልእ መንገዲ መሪፅና ዕጋበት ዝበና ነገር ንዓኻ እንታይ እዩ፣ ንዓኺ እንታይ ፈሊጥካ ንዑ ክትነብር ምጅማር ንሱ እዩ እቲ ምስጢር ክብለኩም ይደሊ። If you like this, ላይክ ሃብዋ፣ ናብ ካልኦት ኣስግርዋ because it can help many people። ክንደይ ሰብ እዩ ብኣእምሮ በዚ ዘይዕጋበት ዝጭነቕን ኣብ ካልእን ዝወርድን ዘሎ። ስለዚ ክትሕግዞም ትኽእል እያ። ናትኩም ርእይቶ፣ ናትኩም ሓሳብ፣ ናትኩም ተመክሮ ድማ ኣብ ኮሜንት ሰክሽን ክፅበየኩም እየ እናበልኩ እዛ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።